Hello ተኸታተልቲ መዳፍ ፎሬክስ አካዳሚ ከመይ ኣለኹም ከመይ ቀኒኹም ኣብ ዘለኹም መሰናይ ናይ ዕረፍቲ ግዜ እናተመነኹን ሎም መዓልቲ ድማ ከምቲ ልሙድ ወይ ድማ ኩሉ ግዜ ሰንበት ሰንበት ንገብሮ ናይ ሰንበት ማርኬት ኣናሊሲስ ወይ ድማ ፎርካስት ሒዘ መፅእ ኣለኹ ክሳብ መወዳእታ ድማ ምክትታልኩም ይዕድም ኣብ ዝሓለፈ 2-3 ሰንበት ዝኾነ ኣናሊሲስ ኣይገበርናን ብናይ ሳመር ሆሊዴይ ምክንያት ማለት እዩ ሕጂ ግን ተመሊስና ኣለና ኩሉ ግዜ ኻ ሰንበት ሰንበት እቲ ኣናሊሲስ ክቅፅል እዩ ማለት እዩ ሎም መዓልቲ 4 ፓይርስ ሒዘ መፅእ ኣለኹ GBPUSD AUD USD GBP GPY ከምኡውን GBP AUD ዝብላ ነዚ ዝመፅእ ዘሎ ሰሙን ካብ ፅባሕ ጀሚሩ ከዓ ገለ ናይ ትሬዲንግ ዕድላት ክርከበን ስለ ዝኽእል እየ ሒዘን መፅእ ዘለኹ ክሳብ መወዳእታ ንከታተል ب GBPUSD ክንጅምር ኢና GBPUSD ከምዚ ኣብዚ ቻርት ንሪኦ ዘለና ማርኬት ብሬክ ኤንድ ሪቴስት እናገበረ ከምኡውን ሎወር ሎውስ ፎርም እናገበረ እዩ ዝኸይድ ዘሎ ኣብዚ እንድሕሪናት ስትራክቸር ፎርም ገይሩልና ዘሎ ማለት እዩ ብናይ 4 ሰዓት ታይም ፍሬም ወይ ድማ ሃየር ታይም ፍሬም ተጠቂመ ዘለኹ ኣብዚ እንድሕሪና ማርኬት ክሳብ ሕጂ ኣብ ዳውን ትረንድ ኣሎ ከምኡውን ኤቢት ኣግሬሲቭ ዝኾነ ናይ ሴል ፓተርን ፎርም ገይሩልና ኣሎ ማለት እዩ ከምዚ ንሪኦ ዘለና ስለዚ ነዚ ዝመፅእ ዘሎ ሰሙን ከዓ ኣብዚ እንድሕሪና ሕጂ ኩሉ ግዜ እንታይ ዓይነት ፓተርን ፎርም ይገብር ኣሎ ኣብቲ መወዳእታ ምርኣይ እዩ ንዓና ቀንዲ ነቲ ዳይሬክሽን ናይቲ ማርኬት ክሕብረና ዝኽእል ኣብዚ እንድሕሪና ብሬክ ኤንድ ሪቴስት እናገበረ ስቲል ኮንቲኒሽን እዩ ዝኸይድ ቅኒ ማለት እዩ ሕጂ ክንሪኦ ከለና ግን ቢዩቲፉል ሪጀክሽን ካንድልስ ኣብዚ ፎርም ገይሩልና ኣሎ ኣብ ናይ ቡሊሽ ድማ at the same time completely rejection candles ፎርም ገይሩልና ኣሎ ስለዚ እዚ ማርኬት እዚ ብከምዚ መንገዲ ንሪኢናዮ ኣብዚ ቢዩቲፉል ዝኾነ ዳብል ቦቶም ወይ ድማ ሳፖርት ክንብሎ ንኽእል ኢና ፎርም ገይሩልና ኣሎ ካልኣይ ነገር ማርኬት ድማ ኣብዚ ኣኩሚሌሽን ፎርም ይገብር ኣሎ ማለት ስለዚ ድሕሪ ናይዚ ኣኩሚሌሽን እዚ ከዓ እቲ ናይ ኤክስፓንሽን ፌዝ ክመፅእ ስለዝኾነ እዚ ማርኬት እዚ ነዚ ዝመፅእ ዘሎ መዓልታት ካብ ፅባሕ ጀሚሩ ማለት እዩ ዝለዓለ ናይ ትሬዲንግ ኦፖርቹኒቲ ክህልዎ እዩ ስለዚ ንሕና ከም ዴይሊ ትሬደርስ መጠን እንታይ ክንፅበይና ነዚ ማርኬት እዚ ብሬክ ኣውት ናይዚ ኣብዚ ዘሎ ቮሊዩም ወይ ድማ ኣብዚ ዘሎ ኣኩሚሌሽን ኮይኑ ዘሎ ማርኬት ናይዚ ብሬክ ኣውት ክንፅበይና ማለት እዩ ቱ ዳውን ሳይድ ነዚ ብሬክ ኣብ ዝገብረና ከዓ ስትሬት ኣዌይ ማርኬት ክሳብ ኣብዚ ለቨል እዚ ናይ ሴል ኦፖርቹኒቲ ክንርኢና ማለት እዩ ስለዚ ብመፅርፊ ብንሕሪና ብዙሕ ከባቢ 100 ገለን ዝኸውን ፒፕ ማለት እዩ ስለዚ ክሳብ ኣብዚ ክንፅበዮ ኢና ኣብ ናይ ቡሊሽ ኣካይዳ ከዓ እንድሕሪና ነዚ ዊክ እዚ ብሬክ ክገብረልና ክኽእል ኣለዎ ኣብዚ ፎርም ገይርና ዘሎ ናይ 4 ሰዓት ሪጀክሽን ካንድል እንድሕሪና ነዚ ፕራይስ ብሬክ ክሳብ ዝገብረልና ክንፅበእ ክንክእል ኣለና ማለት እዩ ነዚኣ 1.25088 straight away ነዚኣ break for our candle ምስ ረኸብና we are going to look for buys ታርጌት ናናኻ ታርጌት ናና ክሳብ ኣብዚ ቀዳማይ ታርጌትና ከምኡ ድማ ክሳብ ኣብዚ ከዓ ታርጌት 2 እናገበርና ንላዕሊ bullish position ክርኢና ስለዚ GBP USD ወላብ ስሞለር ታይም ፍሬም እንድሕሪና ረኣይዋ ብጣዕሚ ቢዩቲፉል ዝኾኑ ፓተርን ያ ፎርም ገይራትና ዘላ ስለዚ ብፍላይ ነዚ ዝበልናዮ 1.25088 ኤርያ ነዚ ብሬክ ንሕርገራትና there is high probability market to continue a bit further ክሳብ ኣብዚ 25-26 ፒፕ ኣለና ክሳብ ኣብዚ ድማ ክሳብ 70 ፒፕ ናይ ምኻድ ተኽእሎ ኣለና ናይ ማርኬት ማለት ስለዚ ብጣዕሚ ኢምፖርታንት ዝኾነት ሰጣብ ኣላትና ናይ GBP USD ብፍላይ ነዚ እንድሕሪ ብሬክ ገይራትና ከዓ ዋላ ብናምበርስ እንድሕሪና ነዚ 1.245 ኤርያ እንድሕሪ ብሬክ ገይራትና ድማ ከምኡ ስትሬት ኣዌይ ማርኬት ነዚ ኤርያ እዚ ሚቲጌት ክገብር ናይ ምውራድ ተኽእሎ ብድሕሪ እውን ክሳብ ኣብዚ ናይ ምውራድ ክሳብ 1.18 ናይ ምውራድ ተኽእሎ ስለ ዘለዋ ዝለዓለ ትሬዲንግ ኦፖርቹኒቲ ክህልወና እዩ ኣብ GBP USD ከዚና AUD USD ክርኢና AUD USD for head time frame እንድሕሪናዮ ፕራይስ ስቲል ኣብ ናይ ቢዩቲፉል ዝኾነ ዳውን ትረንድ ወይ ድማ ዳውን ሙቪ ዘሎ ኣብዚ ፎርቶም ከምቲ ቀዲመ ክብሎ ፀናሕኩ ኣብ ናይ 4 ሰዓት ተወሰነ ፓተርን እንድሕሪ ሓደ ማርኬት ፎርም ገይሩሉ ኮይኑ እዚ ማለት ንዓና
حدا زلع على opportunity مخانو كنفلت كنكلالنا سلازي أبنى 4 ساعات زماركت زون أبز فورم غير وزلو باترن دحرينيا ويدما أبز فورم غير نازلو ستراكشر دحرينيا نعنا attention هنا كسحب زغل ويدما نزم السمعلتات potential night trading كم زلو ويزر إن نازلو مالتيو سلازي 0.64 0.64 كلتن اريا بريك اب زغبرلنا بناي 4 ساعات مالتي برايس ناي ريفرسال ودما ريجكشن كرينا مالتي سلازي كاب ريفرسال زغبركا بزح امبالانس كاندل سالنا ابز اريا زلنا كومون ابز اريا زلنا سلازي ابناي بولش اب زمسلو برايس كساب ابز تارجت كنغبرينا مالتي سلازي كساب ابزي تي بي 1 كومون تي بي 2 نعملنا تارجت بوزيشن كنحزينا معناتو اتي ريفورم غيرنا زلو ندحرنا برايس ريجكت غيرنا لبزي again at the same time كابوز حزي برايس كابدي areas reject غيرنا ولهم ابز دما اتي ناي accumulation after expansions مثلا accumulation phase دما فورم كويل لالو سلازي زلا على opportunity علنا اب AUDS at the same time at any given time بنزي areas break up زغبرنا for head دما بمنصر بيب ندحرنا ناي 250 260 بيب زخون علنا مالتي الداون سايد سلازي زي ارياز دما نحنا تارجت نقبرو زلنا مخنياتو برايس نزي ابز زلو ميتيجيت مغبار ويدما نزي بالانس مغبار ماركت ناي مرات تقولو كله سلازينا زخونه دايركشن يخيد بزي يقدس معنا جيب اي دي اس دور قال ايتي opportunity رحيدنا لنا والج رينا ولا ابناي سمولر تايم فريم دحراو رينا let me put it 5 minute time frame رينا ابناي smaller time frame زي تي نحنا ندول structure زي market accumulation اتي وزر لي سلازي كم زي حدا سب ويسن يعرف كومي از دما يعرف يزلو بالحريو تي expansion phase straight away كمسيو نابيناي دايركشن بزي قدسكا كنحزو كندالو لنا next GBP/GPY كنرينا GBP/GPY for our time frame دحرينا at the same time price completely ابزي بزح كزي rejection غيرلنا له كمون ابزي ناي بايس volume كم زلو يزرينا زلو እንደገና ድማ price comes reject مسكونون رايوتي weak formation ወይ ድማ ናይ sellers lose of power ابزي يرينا له ማለት as a result of price a bit it should up ابزي زحلفه معلتا ስለዚህ ኣብ 4 ሰዓት time frame ክሪአን ከለና price نزي zones ወይ ድማ ነዚ areas break ሳብ ዘይገብረልና still market holding the buys power is with buyers so for this week at least if we are going to buy we can see price a bit push to the down بድሕሪኡ this structure ክንሪኢና ማለት እዩ ስለዚ ኣብዚ ዘለዎ ሕጂ ባይ ንክንብል ኮ it doesn't make full sense معناته already market has gone بمنصر بيب ندحريناها بتعمي ناي 7-8 بيب بتعمي بزح مالتيو so is the pullback زي كسبب زي areas ندحرينا ግን we are going to look for buys at any time ግን 283 area break كسبب زي كونه sell icon رينا the area زي break كسبب زي قبرنا sell icon رينا at any time the price break up زخونه لكن straight away this is our target and this is our next target ማለት እዩ መንጽር ፒፕ እንድሕርኢናኻ ብጣዕሚ ብዙሕ ናይ ከባቢ 500 600 ዝኸውን ፒፕ ኣለና ማለት እዩ ክሳብ ዳውን ሳይድ so GBP/GPY እውን ሓንቲ ካብተን ኣብ ናህና ታርጌት ክህልዋ ዘለዎን እየን መወዳእታ GBP/AUD ክንሪኢና GBP/AUD ድማ at the same time ራእይዎ እቲ ኣብዚ ፎርም ሒዛቶ ዘላ ቮሊዩም ራእይዎ this is the volume እዚ እቲ high demand area ወይ ድማ እቲ ዝለዓለ ባየርስ ሒዞሞ ዘለዉ ቴሪቶሪ ማለት እዩ ስለዚ at any time ነዚ ሓደ ነጥቢ 95 ብኡ መሰረት ከዓ ኢንስቲትዩሽናል ሌቨል ወይ ድማ ባንክ ሌቨል ኣለና ሓደ ነጥቢ 95 ስለዚ ነዚ ሓደ ነጥቢ 95 ብሬክ እንድሕር ጌርና ዳውን ሳይድ ሴል ከምቶም ካልኦት ናይ GBP ፔርስ ክሪኦም ፀንሕና ማለት እዩ ነዚ ኤሪያዝ እንድሕር ብሬክ ጌርና ስትሬት ኣዌይ ታርጌት ክንገብርና ወላ እውን ኣብዚ ኢምባላንስ ካንድል ኣለና ማለት እዩ ውል ታርጌት ክሳብ ሓደ ነጥቢ 909 ኤሪያ ግን at any time at the same time حدا 96 areas in البريك ديالنا
لونج بوزيشن كرينا مالتي لز بريك اب زقبرنا غاب لونج بوزيشن كرينا كم زي نريا زلنا price straight away will come to mitigate up to this point سواء زي موسى تقول اللوا سلازي زين 4 pairs زين أبنا هنا رادار ويدما أبنا هنا watching list نقمتن ككل عندما حد pair ريد مقارنة ترفاني بدحريو زلغا بحسب كنا بزمس دلسون اب سيشن ابديت ناغبرني اسلن غيد نايس ناي تريدين opportunity كلي مالتي ስለምትከታተሉን ደጊማ የመስገን ላይክ ሼር ሰብስክራይብ እንግበራዛ ቻናል ላይ ኩለና ነቀጣቢ ሰናይ ናይ ትሬዲንግ ሶሞን ባይ ፎር ናው